ኣስተባሂልኩም ዘለኹም ጀማዓ ሰላት ክንሰግድ ከለና ምስ ኢማም፣ ድሕሪ ኢማም ወለዳሊን ኢሉ ምቕርኡ፣ ገሊኡ ሰብ ኣንዊሑ ኣሚን ክብል ከሎ፣ ገሊኡ ድማ ኣሕጺሩ ኣሚን ይብል። ኣየናይ እዩ እቲ ቅኑዕ መንገዲ? ንምዃኑኸ ኣብ ቁርኣን ንሓደ ፊደል ካይሰሓብካ ወይ ካብ መጠን ንላዕሊ ስሒብካ ምቕርኡ ከም ጌጋ ዶ ይቑጸር? ኣብ ልዕሊ ወለዳሊን እትብል ወይ ያሲን ወይ ኣሊፍ ላም ሚም ዘቐምጥዋ ናይ ሴፍ ምልክት እትመስል እንታይ እዩ ወረኣ? እንታይ እቲ ሕግታታ? እምበኣር ናይዝን ወዲ ከምዝን ሕግታት ክትፈልጡ እንተደሊኹም ሃየ ምሳና ኣርሕቡ። بالقرآن نور قلبي، بالقرآن واغفر ذنبي واستر عيبي يا رحمن، بالقرآن نور قلبي، بالقرآن. ንምንታይ ኢና ተጅዊድ ንመሃር? ምኽንያቱ ካብቶም ዝበለጹ ሰባት ክንከውን ስለ ዝደለና። ከምቲ ኣነቢይና ሰለላሁ ዐለይሂ ወሰለም ዝበልዎ፣ "ኸይሩኩም መን ተዓለመ ልቁርኣና ወዓለማ።" ንምንታይ ኢና ተጅዊድ ክንመሃር ንደሊ? ምኽንያቱ ተጅዊድ ተማሂርና ነቲ ቁርኣኑል ከሪም ከምቲ ረቡና ስብሓንሁ ወተዓላ ዝኣዘዘና ተርቲል ጌርና ተጅዊድ ጌርና ክንቀርኦ። ቃለ ላሁ ተዓላ፣ "ወረቲል ልቁርኣና ተርቲላ።" بالقرآن واغفر ذنبي واستر عيبي يا رحمن، بالقرآن نور قلبي، بالقرآن. بسم الله والحمد لله والصلاة والسلام على رسول الله صلى الله عليه وعلى آله وصحبه ومن تبعهم بإحسان إلى يوم الدين. أما بعد، ክቡራት ሰማዕቲ፣ ብቐዳምነት ኣሰላሙ ዓለይኩም ወረሕመቱላሂ ወበረካቱሁ። እዚ ንሎሚ እንመሃሮ ኣርእስቲ ብዛዕባ ኣልመድ ናይ ፊደል ድምፂ ምንዋሕ ወይ ድማ ምስሓብ ዝምልከት ክኸውን እዩ ማለት እዩ። ኣልመዱ ሉغተን ሁወ ኣዝያደቱ። መድ ናይ ስነ ቋንቋዊ ኣገላልጻ ኣመለኻኽታ ክንሪኣ ከለና ዝያዳ መወሰኽታ ማለት እዩ። ከቀውሊሂ ተዓላ፣ "ወዩምዲድኩም ቢኣምዋሊን ወበኒን።" ልክዕ ከምቲ ሰይድና ኑሕ ዓለይሂ ሰላም ንህዝቦም ዝበሎም፣ እንተ ደኣ ንኣላህ ኣሚንኩም ተገዚእኩሞ፣ ንሱ ወዩምዲድኩም ማለት ብገንዘብን ብውላድን ክውስኸኩም እዩ ዝበሎም ማለት እዩ። ስለዚ መድ ማለት ምውሳኽ ማለት እዩ። ወስጢላሐን ከ ኢጣለቱ ሰውቲ ብሓርፊን ምን ሕሩፍ ልመድ ሰላሰቲ። ብናይ ተጅዊድ ተግባራዊ ኣጠቓቕማ ትርጉሙ ድማ መድ ማለት ድምፂ ምምጣጥ ምንዋሕ በተን ሰለስተ መስሓቢ ናይ ፊደላት ብምጥቃም ማለት እዩ። ንሳተን ድማ እታ ቀዳመይቲ ኣሊፍ ሱኩና ኮይና ብቕድሚኣ ፈትሓ ወይ ነስባ ክመጽእ ከሎ፣ ንምሳሌ ሚም ማ ትብል ዝነበረት ኣሊፍ ሳኪና ምስ ተወሰኸትላ እንታይ ትኸውን? ማ ትኸውን። ከምኡ እውን ሳ ዝነበረት ኣሊፍ ምስ ተወሰኸታ እንታይ ትኸውን? ሳ ትኸውን። ከምኡ እውን ጃ ዝነበረት ኣሊፍ ምስ ተወሰኸታ ጃ ትኸውን። ስለዚ ኩሉማ ፈትሓ ዝኾነ ፊደል እንድሕር ደኣ ብድሕሪኡ ኣሊፍ ሱኩና ዝኾነ እንድሕር ደኣ ስዒብዎ፣ እቲ ፊደል እንታይ ይኸውን? ተመጢጡ ይሰሓብ ማለት እዩ። እታ ካልኣይቲ ድማ ኸዓ ዋው ሱኩና፣ ቅድሚኣ ዶማ ወይ ድማ ኸዓ ሩፍዓ ክመጽእ ከሎ፣ ንምሳሌ ሙ ትብል እንድሕር ደኣ ዋው ስዒባታ እንታይ ትኸውን? ኣክንዲ ሙ እንታይ ትኸውን? ሙ ንብላ። ሱ እውን ዋው እንድሕር ተወሲኻታ ሱ ትኸውን። ከምኡ እውን ጁ እትብል ብድሕሪኣ ዋው እንተተወሲኻታ ጁ ትኸውን ማለት እዩ። እታ ሳልሰይቲ ድማ ኸዓ ያእ ሱኩና፣ ያእ ሱኩና፣ ቅድሚኣ ድማ ከስራ ወይ ኪፍዳ ክመጽእ ከሎ፣ ንምሳሌ ሚ ትብል ተደኣ ያእ ሱኩና ብድሕሪኣ ስዒባታ እንታይ ትኸውን? ሚ ትኸውን። ከምኡ እውን ሲ ትኸውን። ከምኡ እውን ጂ ትኸውን ማለት እዩ። ምእንቲ ነዚ ነገር ዝያዳ በሪሁ ክርድኣኩም፣ ኣብ ትግርኛ ኣዘራርባ እውን እንተተመልኪትና፣ ነዘን ሰለስተ መስሓቢ ፊደላት ዝመሳሰላ ከምኡ ዓይነት ንጥቀም ኢና። ንምሳሌ፣ ሓደ ኣዝዩ ዘደንቕ ወይ ድማ ዘገርም ነገር እንተርኢና እንታይ ንብል? ዋው፣ ማሻኣላህ፣ ብጣዕሚ ደስ ዘብል እዩ። ስለዚ እታ ዋው ክንብል ከለና እንታይ ንጥቀም ኣለና? ኣ ዝብል ኣሊፍ መስሓቢ ተጠቂምና ነቲ ድምፅና ዋው ኢልና ንስሕቦ ኣለና። ከምኡ እውን ሓደ ነገር ደስ ዘየብል ሕማቕ ነገር እንተርኢና እንታይ ንብል? ወይ ጉድ፣ እዚ ቆልዓ እንታይ ከርእየና እዩ ደልዩ ንብል ማለት። ስለዚ እታ ጉድ ክንብል ከለና ነታ ጉድ ትብል ዋው ንውስኽ ኣለና። ስለዚ ጉ ንብል ኣለና። ብዋው ጌርና ድማ ከዓ ነቲ ጉ ንስሕቦ ኣለና ማለት እዩ። ከምኡ እውን ኣይ ክንብል ከለና ድምፅና ብያእ መስሓቢ ተጠቂምና ነታ ድምፅና እንታይ ንገብራ ኣለና? ንስሕባ ኣለና ማለት እዩ። ስለዚ እተን ሰለስተ ናይ መድ መስሓቢ ዝበሃላ ፊደላት ንሳተን ኣሊፍ ሱክና ቅድሚኣ ፈትሓ ወይ ነስባ ክመፅእ ከሎ፣ ዋው ድማ ከዓ ሱክና ኮይና ቅድሚኣ ዶማ ክመፅእ ከሎ ወይ ድማ ርፍዓ ክመፅእ ከሎ፣ ያእ ድማ ሱክና ቅድሚኣ ኪፍዳ ወይ ድማ ከስራ ክመፅእ ከሎ ማለት እዩ። وينقسم المد إلى نوعين أو إلى قسمين። መድ ክንሪኦ ከለና ብሓፈሽኡ ኣብ ክልተ ዓይነት ይኽፈል ማለት እዩ። المد الأصلي أو الطبيعي ይበሃል። እቲ ካልኣይ ድማ ከዓ المد الفرعي ይበሃል። ስለዚ እቲ ቀዳማይ ዓይነት እንታይ ይብልዎ? መሰረታዊ ወይ ድማ ተፈጥራዊ መስሓቢ ክበሃል ከሎ፣ እቲ ካልኣይ ድማ المد الفرعي እንታይ ማለት እዩ? ንኡስ ክፍሊ ወይ ድማ ቅርንጫፍ ዝኾነ መስሓቢ ይበሃል ማለት እዩ። والمد الطبيعي ዝበሃል ድማ እቲ መድ ጠቢዒ ንብሎ ወይ ድማ ተፈጥራዊ መስሓቢ ዝበሃል ንሱ እቲ ብዘይክኡ ሓንቲ ፊደል ህላወኣ ክረጋገጽ ዘይኽእል ዝኾነ ሓንቲ ቃል ብዘይክኡ ክትቅራዕ ዘጸግም ወይ ድማ ዘሸግር ዝኾነ ማለት እዩ። ንህላዊኡ ድማ ጭራስ ናይ ሃምዛ ወይ ድማ ናይ ሱክና ምኽንያት ዘየድልዮ ማለት እዩ። ስለዚ እተን ኣብ ላዕሊ ቀድም ኣቢለ ዝጠቐስኩወን ማለት እዩ፣ እተን ሰለስተ መስሓቢ፣ ያኒ ኣሊፍ ሱክና ኮይና ቅድሚኣ ነስባ ክመጽእ ከሎ፣ ወይ ድማ ዋው ሱክና ኮይና ቅድሚኣ ሩፍዓ ወይ ድማ ዶማ ክመጽእ ከሎ፣ ያእ ድማ ሱክና ቅድሚኣ ኪፍዳ ክመጽእ ከሎ፣ እዞም ሰለስተ እዚኣቶም እንታይ ይበሃሉ? المد الطبيعي ወይ ድማ ተፈጥራዊ መስሓቢ ተባሂለን ይጽውዓ ማለት እዩ። ومقدار مده حركتين። ስጋብ ክንደይ ኢና ንስሕበን እንድሕር ደኣ ተባሂሉ ድማ ክንዲ ሓደ ክልተ ኢልና ክንቆጽር ዝወስደልና ግዜ ማለት እዩ። ንምሳሌ ሚም ያኒ ፈትሓ ኮይና ኣሊፍ እንድሕር ኣላታ እታ ክንብላ ዘለና እንታይ ማለት እዩ? ሓደ ክልተ ክንብል ከለና ማ። ስለዚ ማ ክንብል ኣይንውዕልና፣ እንታይ ደኣ እንታይ ትኸውን? ማ። እታ ሓደ ክልተ ክንብል ዝወስደልና ግዜ ማለት እዩ። ንምንታይ እዮም እዞም ሰለስተ መስሓቢ መድ ጠቢዒ ወይ ድማ ተፈጥራዊ ተባሂሎም ወይ ተባሂለን ዝተጸውዓ? እምበኣር ምኽንያት ክገልጹ ከሎ ምኽንያቱ ንሓደ ተፈጥራዊ ዝኾነ ነገር ካብቲ መፈጠሪ ባህሪኡ ዝውስኾ ወይ ድማ ዘጉድሎ ምኽንያት ስለ ዘየለ። ምኽንያቱ እዘን ሰለስተ ኩሉ መዓልቲ እንታይ ኢና? ሓረከተይን ክንስሕበን ኣለና። ምኽንያት የለን። ሓንሳብ ሓንሳብ ሓንቲ ትስሕበን፣ ሓንሳብ ድማ ሰለስተ ትስሕበን ዝበሃል ነገር የለን። ኩሉ ግዜ ክልተ ክሰሓባ ኣለወን። ስለዚ ናተን ተፈጥራዊ ኣብ ዘለዎ ዝቆማ ዝኾና ክልተ ክሰሓባ ኣለወን ማለት እዩ። ስለዚ እዘን ሰለስተ ናይ መስሓቢ ፊደላት ድማ ክጸሓፋ ከለዋ፣ ድሕር ደኣ ኣብ ኪታብ ኣስተባሂልኩም ኣብ ርእሲኤን ወላ ሓንቲ ሓረካ ኣይገብሩ ወይ ድማ ምልክት ኣይጸሓፈለንን። እዚ እንታይ የረድኣና? ሱክና ከም ዝኾና ንምሕባር ማለት እዩ። ويعد ترك المد الطبيعي من اللحن الجلي الذي عادة يغير المعنى። ክሰሓብ ዝግብኦ ፊደል ካይሰሓብካ ምቕራእ ካብቲ ግልጺ ጌጋታት ዝበሃል ዓይነት እዩ ማለት እዩ። ምኽንያቱ ሓደ ሓደ ግዜ እውን እቲ መስሓቢ ዝግብኦ ካይሰሓብና እንድሕር ደኣ ቀሪእናዮ ናይ ትርጉም ለውጢ የምጽእ። ምሳሌ ክበኩም። ወኣኸዝና እትብል ትርጉም ናታ እንታይ ማለት እዩ? ሒዝና፣ ሓደ ነገር ሒዝና ክኸውን ከሎ፣ እንተ ደኣ ነታ ኣሊፍ፣ ነታ ኣብ ኑን ዘላ ኣሊፍ ካይ ሰሓብና እንድሕር ደኣ ነታ ኑን ቀሪእናያ፣ ወኣኸዝና እንድሕር ደኣ ኢልና እንታይ ማለት እዩ? ንሳተን ሒዘን ማለት እዩ። ስለዚ ካብ ንሕና ሒዝና ንሳተን ሒዘን፣ ያኒ እቲ ትርጉም ይቕየር ኣሎ ማለት እዩ። ኣልመዱ ልፈርዒ ዝበሃል ከ እቲ ቅርንጫፋዊ ወይ ድማ እቲ ንኡስ ክፍሊ ከ እንታይ እዩ እንድሕር ተባሂሉ፣ هذا النوع من المد متوقف على سبب، والسبب هو الهمزة أو السكون، سواء كان السكون لازما أو عارضا። እቲ መድ ፈርዒ ወይ ድማ እቲ ንኡስ ክፍሊ ቅርንጫፍ ዝበልናዮ ድማ እዚ ዓይነት እዚ ድማ ከዓ ድሕሪ እተን ሰለስተ መድ ጠቢዒ ዝበልናዮ ኣሊፍ ወይ ድማ ሱኩና ስዒብዎን እንተ ደኣ መፅዩ ማለት እዩ። ድሕሪ እተን ሰለስተ መስሓቢ ዝበልና እንድሕር ደኣ ሃምዛ መፅዩ፣ ሃምዛ እንድሕር መፅዩ ወይ ድማ ሱኩና እንድሕር መፅዩ፣ እዚ እንታይ ይበሃል? ኣልመዱ ልፈርዕዩ ተባሂሉ ይፅዋዕ ማለት እዩ። ምሳሌ እንድሕር ክበኩም ኮይነ፣ ሰማእ ትብል። ሰማእ ትብል፣ ሕጂ እታ ሰማእ ድሕሪ ሚም ኣሊፍ መስሓቢት ኣላታ፣ ድሕሪኣ ግን ሃምዛ መፅያ። ወይ ድማ ጃአ ኣብ ትብል፣ ጃ መስሓቢ ነይራ፣ ሃምዛ መፅዩ ብድሕሪኡ፣ እዚኣ እንታይ ትኸውን? ኣልመዱ ልፈርዒ። ስለዚ ዝያዳ እውን ክንስሕቦ ኢና። ቃፍ እትብል እውን ንገዛእ ርእሳ ቃፍ ሽሕ እኳ ደኣ ሓንቲ ፊደል ትምሰል ደኣ እምበር ክንቀርኣ ከለና ቃፍ እትብል፣ ያዕኒ መስሓቢት ኣላታ፣ ዳሕራይ ድማ ፋእ ሱኩና ኣላታ ማለት እዩ። ويرسم على حرف المد هذه المد العلامة وتسمى علامة المد። ኣስተባሂልኩም እንድሕር ኮይንኩም ኣብ ኣልመዱ ልፈርዒ ኩሉ ግዜ ምልክት ይገብሩላ ናይ ሴፍ ትመስል። እዚ እንታይ ንምሕባር ማለት እዩ? ካብ ክልተ ንላዕሊ ዝያዳ ክንሰሓባ ከም ዘለዎን ንምሕባር ማለት እዩ። المد الفرعي بسبب الهمز። ሕጂ እንታይ ኢልና? ድሕሪ ተን መስሓቢ እንድሕር ደኣ ሃምዛ መፅዩ ድማ፣ እዚ ዓይነት ድማ ኣብ ክልተ ይምቀል። እቲ ሓደ እንታይ ይበሃል? المد الواجب المتصل ይብልዎ። እቲ ካልኣይ ድማ والمد الجائز المنفصل። እንታይ ማለት እዩ? እቲ ቀዳማይ እንታይ ይብልዎ? ተተሓሓዘ ግዴታዊ መስሓቢ ይበሃል። እቲ ካልኣይ ድማ እተፈላለየ ፍቑድ መስሓቢ ተባሂሉ ይፅዋዕ። እዚ እቲ ናቱ ዝያዳ ክንሕብሮ ከለና ድማ፣ እቲ ናቱ መግለፂ ድማ፣ المد الواجب المتصل መዓስ ይኸውን? هو أن يأتي بعد حرف المد همزة في نفس الكلمة። እንተ ደኣ ድሕሪ ተን መስሓቢ ዝበልና መድ ጠብዒ ሃምዛ እንድሕር መፅዩ፣ እሞ እቲ ሃምዛ ኣብ ሓንቲ ቃል እንድሕር ደኣ መፅዩ፣ ክልቲኡ እቲ መስሓብን እቲ ሃምዛን ኣብ ሓንቲ ቃል እንድሕር ደኣ መፅዩ፣ ወይ ድማ ሓንቲ ትርጉም ዘላታ፣ እዚ እንታይ ይበሃል? المد الواجب المتصل። ምሳሌ ክበኩም እየ። ጃአ ትብል እንታይ ማለት እዩ? መፅዩ ማለት እዩ። ስለዚ እታ መስሓቢ መፅያ ኣሊፍ ጃ ትብል፣ ዳሕራይ ድማ ሃምዛ መፅያ። ኣሰማኡ ትብል። ሰማእ፣ ሰማይ ማለት እዩ። ሓንቲ ትርጉም ዘላታ። ስለዚ እታ መስሓቢትን እታ ሃምዛን ኣብ ሓንቲ ፊደል ወይ ድማ ኣብ ሓንቲ ትርጉም መፅያ። ሲኣት ክንብል ከለና ወይ ድማ ጂኣ ክንብል ከለና። ስለዚ እንተ ደኣ ድሕሪ ኣልመዱ ጠቢዒ ሃምዛ እንድሕር ደኣ መፅዩ፣ እሞ ክልቲኣቶም እቲ መስሓብን እቲ ሃምዛን ኣብ ሓንቲ ቃል እንድሕር ደኣ መፅዩ፣ እዚ እንታይ ይበሃል? ኣልመዱ ኣልዋጅብ ኣልሙተሲል ተባሂሉ ይፅዋዕ ማለት እዩ። እቲ ምቕዳር ሓረከተይን ክንስሕቦ ዘለና ናቱ መጠኑ ድማ ካብ ኣርባዕተ ስጋብ ሓሙሽተ ክንስሕቦ ኣለና። እዚ ብስምምዕ ናይ ኩሎም ቀራእቲ ዝበልዎ ማለት እዩ። እዚ ዓይነት መስሓቢ ንምንታይ እዩ ዋጅብ ግዴታዊ ተባሂሉ? ምኽንያቱ ናይ ግድን ኩሉ ግዜ ካብ ኣርባዕተ ስጋብ ሓሙሽተ ሓረካ ክሰሓብ ናይ ግድን ስለ ዝኾነ። ስለዚ ኢዛ ጃኣ ክንቀርእ ከለና ኢዛ ጃኣ ተልና ተጋጊና፣ ወይ ድማ ወሰማኢ ወጣርቅ፣ ወሰማኢ ወጣርቅ፣ ምኽንያቱ ካብ ኣርባዕተ ስጋብ ሓሙሽተ ክንስሕቦ ኣለና። ስለዚ ኢዛ ጃኣ ክንብል ኣለና። ከምኡ እውን ወሰማኢ ወጣሪቅ ኣብ ዝብል ማለት። ስለዚ እዚ መስሓብን እቲ ሃምዛን ኣብ ሓንቲ ቃል ድሕር መፅዩ፣ እዚ ዋጅብ ይኾነና፣ ካብ ኣርባዕተ ስጋብ ሓሙሽተ ዘሎ ክንስሕቦ ኣለና ማለት እዩ። ሙተሲል ዝበልዎ ድማ ምኽንያቱ እቲ መስሓብን እቲ ሃምዛን ኣብ ሓንቲ ቃል ስለ ዝመፀ፣ ማለት ተተሓሒዙ ስለ ዝመፀ፣ እዚ እንታይ ተባሂሉ? ኣልመዱ ልዋጅብ ኣልሙተሲል ኢሎም ፀዊዖሞ ማለት እዩ። እቲ ካልኣይ ድማ ኣልመዱ ኣልጃኢዝ ኣልሙንፈሲል እንታይ ማለት እዩ? ያዕኒ ፍቑድ ዝኾነ ተፈላለየ መስሓቢ እንታይ ማለት እዩ? وهو أن يأتي بعد حرف المد همزة في كلمة التالية። እንተ ደኣ ድሕሪ መዲ ጠቢዒ፣ እቶም ሰለስተ መስሓቢ ዝበልናዮም፣ ሃምዛ መፅዩ፣ ግን እቲ ሃምዛ ኣብታ ካልኣይቲ ቃል። ስለዚ እታ መስሓቢት ኣብ ሓንቲ ቃል መፅያ፣ እታ ሃምዛ ድማ ኣብታ ካልኣይቲ ቃል መጀመርያ እንድሕር ደኣ መፅያ፣ እዚ እንታይ ይበሃል? ኣልመዱ ኣልጃኢዝ ኣልሙንፈሲል። ምሳሌ ክበኩም እየ። ኢና ትብል ሓንቲ ቃል እያ፣ ኣዕጦይናከ ትብል ድማ ካልኣይቲ ቃል እያ። ስለዚ ኢና መስሓቢት ኣላታ እታ ብኣሊፍ ማለት እዩ። ኣዕጦይናካ ድማ ብሃምዛ ጀሚራ ኣላ። እዚ እንታይ ይብልዎ? ኣልሙንፈሲል። ሙንፈሲል እንታይ ማለት እዩ? እታ መስሓቢት መደ ጠቢዒን እታ ሃምዛን ኣብ ክልተ ቃል ተፈላለየን ስለ ዝመፃ ማለት እዩ። እዚ ድማ እንታይ ይብልዎ ድማ ብተወሳኺ ኣልጃኢዝ ይብልዎ። ጃኢዝ እንታይ ማለት እዩ? ኣርባዕተ ክትስሕቦ ትኽእል ኢኻ፣ ሓሙሽተ ክትስሕቦ ትኽእል ኢኻ፣ ክልተ እውን ክትስሕቦ ትኽእል ኢኻ። ስለዚ ጃኢዝ ዝተባህለ ክልተ ክትስሕቦ ትኽእል፣ ኣርባዕተ ክትስሕቦ ትኽእል፣ ሓሙሽተ እውን ክትስሕቦ ትኽእል። በዚኦም ድማ ነዚ እንታይ ዝብሎ ማለት እዩ? ኣልመዱ፣ ያኒ ኣልጃኢዝ ኣልሙንፈሲል ተባሂሉ ዝተጸውዐ ማለት እዩ። ከምዚ ዝበልክዎ ማለት ምስ ኢና ኣዕጦይናካ ኣብ ዝብል ዝወሰድናዮ ማለት እዩ። ከምኡ እውን ፊ ኣንፉሲሂም ኣብ ትብል ፊ ኣንፉሲሂም። ስለዚ ፊ መስሓቢት ኣላታ፣ ኣንፉሲሂም ድማ ኣብ ካልእ። ካልእ ምሳሌ እውን ቃሉ ኣመና። ስለዚ ቃሉ ዋው መስሓቢት ኣላታ፣ እታ ኣመና ትብል ሃምዛ ድማ ኣብታ ካልኣይቲ መጽያ። ስለዚ እዚ ድማ ኣልመዱል ጃኢዝ ኣልሙንፈሲል ይብልዎ ማለት እዩ። ኦኬ። ስለዚ ክቡራት ኣሕዋት፣ ብሕጽር ዝበለ ናይ ሎሚ እንታይ ወሲድና፣ ትወሰድናዮ ጽሙዕ ሓሳብ እንድሕር ክንሪኦ ኮይንና እንታይ ኢልና? መድ ማለት ንሓደ ፊደል መጢጥካ ወይ ስሒብካ ምድማጽ ማለት እዩ ኢልና ማለት እዩ። መድ ድማ ኣብ ክልተ ይኽፈል ኢልና። እንታይ ደኣ? ኣልመዱ ጠቢዒ፣ ተፈጥራዊ መስሓቢ፣ እቲ ካልኣይ ድማ ኣልመዱ ልፈርዒ ወይ ድማ ኸዓ ቅርንጫፍ ዝኾነ ወይ ድማ ንኡስ ክፍሊ ዝኾነ ኢልና ወሲድናዮ ማለት እዩ። ኣልመዱ ኣልኣስሊ ዝበሃል ወይ ተፈጥራዊ እቶም ሰለስተ ማለት እዩ። እዞም ሰለስተ ዝበልናዮም ኣሊፍ ሱኩና፣ ብቕድሚኡ ነስባ ክመጽእ ከሎ፣ ዋው ድማ ሱኩና ብቕድሚኡ ሩፍዓ ወይ ዶማ ክመጽእ ከሎ፣ ያእ ድማ ሱኩና ቅድሚኡ ኪፍዳ ክመጽእ ከሎ፣ እዚኦም ሰለስተ መስሓቢ ኣልመዱ ጠቢዒ ተባሂሎም ይጽውዑ ማለት እዩ። ስለዚ ድሕሪ ኣልመዱ ጠቢዒ ኸ እንተ ደኣ ሃምዛ መጽዩ ወይ ድማ ኸዓ ሱኩና እንተ መጽዩ፣ እዚ እንታይ ይበሃል? ኣልመዱ ልፈርዒ ይበሃል። እዚ ድማ ቅርንጫፍ ንኡስ ማለት እዩ። ካብኡ እንታይ ወሲድና? ብድሕሪ መድ ጠብዒ ሃምዛ እንተ ደኣ መጽዩ፣ እቲ መስሓብን እቲ ሃምዛን ኣብ ሓንቲ ቃል እንድሕር ደኣ መጽዩ፣ እዚ እንታይ ይበሃል? ኣልዋጅብ ኣልሙተሲል፣ ናይ ግድን ተተሓሒዙ ዝመጸ። እዚ ድማ ካብ ኣርባዕተ ስጋብ ሓሙሽተ ክንስሕቦ ኣለና። ናይዚ ምሳሌ ድማ ኢዛ ጃኣ ወሲድና ማለት እዩ። እቲ ካልኣይ ድማ እቲ መስሓብን እቲ ሃምዛን ኣብ ክልተ ቃል ተፈላለዩ እንተመጽዩ፣ ናይዚ ምሳሌ ድማ ኢና ኣዕጦይናከ ዝበለት ክልተ ክንስሕባ ንኽእል ኢና፣ ኣርባዕተ ክንስሕባ ንኽእል ኢና፣ ሓሙሽተ ክንስሕባ ንኽእል ኢና። ስለዚ ፍቑድ እዩ። በዚ ምኽንያት ድማ እዮም እንታይ ኢሎሞ ማለት እዩ? ኣልመዱ ኣልጃኢዝ፣ ፍቑድ፣ ኣልሙንፈሲል፣ ምኽንያቱ እታ መስሓብን እታ ሃምዛን ኣብ ክልተ ተኸፋፊላ ስለ ዝመጸት ማለት እዩ። ስለዚ እዚ ይመስል፣ እዚ ሎማዓንቲ ዝወሰድናዮ። ዳሕራይ ካብቲ ዝገርመኩም፣ እዚ ሕጂ ክንወስዶ ዝጸናሕና ምናልባት ናይ ላዕሊ ላዕሊ ደረጃ ትምህርቲ ወይ ድማ ኣስተምህሮ ይመስል። ላኪን እዚ ኩሉ ክንብሎ ዝጸናሕና ኣብ ምንታይ ንረኽቦ እንተልና፣ ኣብ ተበት የዳ ክንቀርብ። ተበት የዳ ኣቢ ለሃቢን። ተበት የዳ እዚኣ ሓንቲ ቃል እያ። የዳ ኣቢ ለሃቢን ድማ ካልእቲ ቃል እያ። ስለዚ እንታይ ኮይኑ? እታ መስሓቢትን እታ ሃምዛን ተፈላለየን መጽአን። ስለዚ ጃኢዝ ኣልሙንፈሲል። ኢዛ ጃኣ ክንብል ከልና፣ ኢና ኣዕጦይናከ ክንብል ከልና፣ ኣብ ቁል ያ ኣዩሃል ካፊሩን ተመልከቱ። ቁል ያ ኣዩሃል ካፊሩን ብዙሕ ምሳሌ ኣለና ማለት እዩ። እስከዚ እንሻ ኣላህ እዚ ተመሃርናዮ ናብ ቁርኣን ከይድና ንመልከቶ እስኪ ንበል። እዚኣ መስሓቢት ኣላታ፣ ኣልመዱ ጠቢዒ እያ። ኦኬ፣ ድሕሪ መዲ ጠብዒ ኸ እንታይ መጽዩ? ሃምዛ እንተመጽዩ፣ እቶም ሃምዛ ኸ ኣብ ሓንቲ ቃል ድዩ መጽዩ? እምበኣር እዚ እንታይ እዩ? ዋጅብ፣ ናይ ግድን ካብ ኣርባዕተ ስጋብ ሓሙሽተ ክሰሓብ ኣለዎ። እንተ ደኣ ኣብ ክልተ ቃል መጽዩ ድማ ካብ ክልተ ስጋብ ሓሙሽተ ክሰሓብ ኣለዎ እንዳበልና እስኪ ንለማመድ ማለት እዩ። وربنا يوفقنا لما يحبه ويرضى. وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته. بالقرآن نور قلبي، بالقرآن واغفر ذنبي واستر عيبي يا رحمن. بالقرآن نور قلبي.